እግዚአብሔር ይመስገን። ከምቲ ዝበልናዮ ኩሉ ግዜ እዚ ረቡዕ ረቡዕ እግዚአብሔር ኣምላኽና ዘዳለወልና ብቤተ ክርስቲያን ብማራናታ ዝተዳለወ ብማራናታ ኣብ ትሕቲ ማራናታ ዝካየድ ፕሮግራምና እዩ። ማራናታ ናይ ቺካጎ እግዚአብሔር ይባረኽ። እንኳዕ ደሓን መፃኹም። ትምህርትና ቀፃሊ እንመሃሮ ዘለና ኣርእስቲ ብዛዕባ ኪዳን ዝብል ኣርእስቲ ሒዝና እንመሃር ኣለና። እግዚአብሔር ይባረኽ። ደጊመ እንኳዕ ደሓን መፃኹም። ኣምላኽና ብሩኽ እዩ። ኣብቲ ዝሓለፈ ሰሙን ዝረኣናዮ ትምህርቲ ብዛዕባ ኢየሱስ ክርስቶስን ሰንበትን ዝብል እዩ ነይሩ። ሰንበት እግዚአብሔር ኣምላኽ ንእስራኤላውያን ክሰርዓሎም ከሎ ነታ መዓልቲ እቲ ከብዕልዋ ኢሉ ንሳ ኣይኮነትን እቲ ቀንዲ ዕላማ ዝነበረ ኢልና ኣለና። እግዚአብሔር ኣምላኽ ዕረፍቲ፣ እግዚአብሔር ፈጣሪ ምዃኑ እቶም ጊልያ ዝነበሩ እግዚአብሔር ግን ዕረፍቲ ዘይነበሮም ክንሶም እግዚአብሔር ዕረፍቲ ክሰርዓሎም ከሎ ንርኢ ኣለና። ንሱ ጎይትኦም ምዃኑ ሕጂ ንሱ ናይ ዕረፍቲ ኣምላኽ ምዃኑ ሕጂ ንሱ ኩሉ ዝገብር ምዃኑ ኩሉ ግዜ ክንዝክሮ ዘለና እግዚአብሔር ንሰብ ክፈጥሮ ከሎ ኩሉ ምስ ወደአ ፈጢሩ ዘድልዮ ምስ ፈጠረ ንሰብ ድሓር ንሰብ ፈጢርዎ ድሓር እግዚአብሔር ደው ኣቢሉ ድሓር እግዚአብሔር መኣስዩ ሓድሽ ፍጥረት ፈጢሩ እንተኢልና ንኢየሱስ ክርስቶስ ካብ ሞታት ተንሲኡ ሓድሽ ፍጥረት ገይሩ ከተስኦ ከሎ ሓድሽ መንነት ኣልቢሱ ሓድሽ ሰብ ንሕና ከዓ ምስኡ ከተስኣና ከሎ ካብ ሞት ከተስኣና ከሎ ሽዑ ሓድሽ ፍጥረት ፈጢሩ። ስለዚ ብሕጂ ዝፈጥሮ ነገር የለን። ኣብታ ቀዳመይቲ መዓልቲ ንኢየሱስ ክርስቶስ ከም ብሓድሽ ምስ ተስኦ ኣብ ሰንበት ምስ ተስኦ ድሕሪኡ ደው ኣቢሉ ይፍጠር። ምስ ክርስቶስ ከዓ ሓደሽቲ ፍጥረት ገይሩና እዩ። እቲ ሓደሽቲ ፍጥረት ኮምፕሊሽን ወይ ከዓ መፈፀምታ ዝረክብ ከዓ ንሕና ንክርስቶስ ክንሪኦ ከለና ብቅፅበት ዓይኒ እዩ ዝብለና። ምሽ ቃል ኣምላኽ ብቅፅበት ዓይኒ ንዑ በቃ ንዑ ክንሪኦ ከለና ንዑ ከም ንመስል ንፈልጥ ኣለና እዩ። ስለዚ እግዚአብሔር ኣምላኽና ሓድሽ ፍጥረት ምስ ፈጠረ ኣብታ ቀዳመይቲ መዓልቲ ድሕሪኡ ደው ኣቢሉ ማለት እዩ። እግዚአብሔር ይባረኽ። ሕጂ ኣብ ሰንበትና ኣብ ዕረፍትና ኣብ ክርስቶስ ኢና ዘለና። እቲ ጎይታ ሰንበት ዝኾነ ኣነ ጎይታ ሰንበት እየ ዝበለ ኢየሱስ ክርስቶስ ኣምላኽ ኣብኡ ገይሩና። እግዚአብሔር ይመስገን። ኣምላኽና ኣብኡ ገይሩ ፈጢሩ ኣብኡ ከም ንኸውን ገይሩና። ስለዚ ሕጂ ኣብ ዕረፍቲ ንነብር ሓደሽቲ ፍጥረት ገይሩና እዩ ማለት እዩ። እግዚአብሔር ይመስገን ከም ዝበለ ኣምላኽ ስለ ዘለና ብሓቂ ኣብ ሰንበት ዘንብረና ኣምላኽ ስለ ዘለና ኣብ ዕረፍቲ ዘንብረና ኣምላኽ ዕረፍትና ብካልእ ኣይኮነን እኮ ኣብ እግዚአብሔር ሲ መንነቱ ምፍላጥ እዩ ዕረፍቲ ዝፈጥር። እንታይ ከም ዝገበረልና ክንፈልጥ ከለና እንታይ ነይሩን እንታይ ከም ዝገበረልናን ክንፈልጥ ከለና ኢና ዕረፍቲ ንረክብ። ነቲ ኪዳን ዝብል ኣርእስቲ ብመሰረቱ ነፅንዓሉ ዘለና ምክንያት እንታይ እዩ እንተኢልና እግዚአብሔር ንእስራኤላውያን ዝተፈላለየ ነገር ግበሩ፣ ነዚ ከም ዝግበርዎ ነቲ ከም ትግበርዎ እናበለ ክእዝዞም ከሎ ንምንታይ ኢልና ክንሓትት ከለና ኣብኡ ንረኽቦ መልስታት ኣብኡ ዘሎ መልሲ ምስ ኢየሱስ ክርስቶስ ዝተሓሓዝ ስለ ዝኾነ ብዛዕባና ነፅንዕ ኣለና ማለት እዩ። ብዝዓመቐ ደረጃ ብዛዕባ ድሕነትና ንፈልጥ ኣለና ማለት እዩ። ብዛዕባ ዕላማ እግዚአብሔር ንርዳእ ኣለና ማለት እዩ። ሞር ንእግዚአብሔር ብዝፈለጥናዮ ቁፅሪ ከዓ ዝያዳ ናብ ዕረፍቱ እናኣተና ንኸይድ ፍጥረት ንኸውን ማለት እዩ።
ናብ ዕረፍቱ ናብ ሰላሙ ንኣተና ንኸይድ ማለት እዩ። ለዚ እግዚኣብሔር ይመስገን። እዚ ዕላማ እዚ እዚ ዕላማ እዚ እግዚኣብሔር ክገብሮ ስለ ዝፈትዎ ከምዚ ክገብር ስለ ዝፈትዎ እግዚኣብሔር ይመስገን። ክብሪ ኩሉ ንስሙ ይኹን። ኣምላኽና ብሩኽ ኣምላኽ ሎሚ ቀፂልና ቀፂልና ክንሪኦ ምስቲ ቅድሚ መስዋዕትታት ዝብል ኣርስቲ ምርኣይና እየ ሓሲበዮ ነይረ። ግን ሳምሃው እቲ መስዋዕትታት ዝብል ትምህርቲ ብዛዕባ እተን ዘፅናዕናየን እተን መስዋዕትታት ኣፅኒዕና ኣለና ሳምሃው ቅድሚኡ ክንሪኦ እየ ዝሓስብ ነይረ እዚ ኣርስቲ እዚ። ግን ሕጂ ክንሪኦ ኢና ብዛዕባ እቶም ካህናት ክነፅንዕ ዝብል ንምንታይ ኣድልዮም ካህናት መን እዮም ዝብል ኣርእስቲ ክነፅንዕ ኢና ወይ ከዓ ናብኡ ክስታይ ክንገብር ኢና ኣብኡ ክንድህብ ኢና ማለት እዩ። እግዚኣብሔር ንሙሴ ኣብ ዝሃቦ ብሙሴ ገይሩ ንእስራኤላውያን ኣብ ዝሃቦም ኪዳን ኣገልገልቲ ነይሮም። ካህናት ነይሮም ዘገልግሉ። እዞም ካህናት ከዓ እግዚኣብሔር ባዕሉ እዩ ሓሪዎም ወይ ከዓ ከም ዝግበሩ ኢሉ ዝኣዘዘ ባዕሉ እዩ፣ ሰብ ኣይኮነን ኣዚዙ። ኩሉ ግዜ እግዚኣብሔር ንሱ እዩ ዝእዝዝ እምበር ንሕና ዝመሰለና ጌርና ክነምልኾ ኣይንኽእልን ኢና። ብናቱ መገዲ ኢና ናብኡ ክንቀርብ ንኽእል እምበር ብናትና መገዲ ናብኡ ክንመፅእ ኣይከኣልን እዩ። ዛትስ ዋይ ምስ ዘመን ዘይቀያየር ዳስ ዋይ ሕጂ እግዚኣብሔር ዝኣዘዘና ሕጊ ስጋዕ ሕጂ ፀኒዑ ዝነብረሉ ብኡ ክንነብር ዝግበኣና እግዚኣብሔር ስለ ዝተዛረቦ እዩ። እግዚኣብሔር ዝተዛረቦ እግዚኣብሔር ዝሓገጎ ናይ ኩሉ ግዜ ስለ ዝኾነ እዩ፣ ዘይልወጥ ስለ ዝኾነ እዩ። ብባህሊ ኣይልወጥ ኣይ ቀደም ኣይማዕበለን ነይሩ ማሕበረሰብ ወይ ከዓ ዓለም ኣይማዕበለትን ብዙሕ ፍልጠት ኣይነበረን እሞ ሕጂ ግን ፈሊጥና ኣለና እሞ ነቲ ናይ እግዚኣብሔር ነገር ክንጥሕሶ ንኽእል ኢና። እግዚኣብሔር ኣይትግበሩ ዝበሎ ነገር ሲ ክንገብር ይከኣል እዩ ኢልና ክንዛረብ ኣይንኽእልን ኢና። ቀደም እግዚኣብሔር ዝተዛረቦ ስጋዕ ሕጂ ፀኒዑ ተሓልዩን ክነብር ዘለዎ ጉዳይ ስለ ዝኾነ እዩ። ምክንያቱ ንሱ ፈጣሪ እዩ። ከመይ ክምለኽ ኣለዎ፣ ከመይ ክግልገል ኣለዎ፣ ከመይ ክንበር ኣለዎ፣ ከመይ ክውፃእ ክእተው ኣለዎ ዝነግረናን ዝሕግግን መስመር ዘትሕዘናን ንሱ ጥራይ እዩ። ንሱ ዝበሎ ጥራይ እዩ። ኣብ ሓደ ይዛረቡ ነይሮም ስትማሊ እየ መስለኒ ሰሚዐ እያስ ብዛዕባ ካህን ምዃንን ዘይምዃንን ገለ ዝብል ኣርእስቲ እንዲ ነይሩ ኖ ሕጂ ደኣ እሞ ኣብዚ ሕጂ ግዜ ከምዚ ኢልና ክንዛረብ ኣይከኣልን እዩ ኢሎም ይካትዑ ነይሮም እሞ እንታይ እዩ እግዚኣብሔር ሲ እቲ ቅድም ዝተዛረቦ ምስ ምዕባለ ማሕበረሰብ ዝቕየር ኣይኮነን። ወይ ከዓ እግዚኣብሔር ኣይ ንሽዑ ግዜ ዝተዛረቦ ጥራይ እዩ ኢልና ሪጀክት ንገብሮ ነገር ኣይኮነን፣ ንነፅጎ ነገር ኣይኮነን።
ናይ ኩሉ ግዜ ስለዚ እግዚኣብሔር ካህናት ስርዑለይ ኢሉ ባዕሉ እዩ ሓርዩ እቶ ክሓሪ ከሎ ኸማን ክገርመኩም ክስቶ ደቂ ክስቶ ኢሉ እዩ ሓርዩ ንኣብነት ነቲ ካህናት ነይሮሞ እግዚኣብሔር ወይ ከዓ ካህናት ነይሮም ሊቀ ካህን ከዓ ነይሩ እቲ ሊቀ ካህን እቲ ቀዳማይ ሊቀ ካህን ኣሮን እዩ ነይሩ ከም ንፈልጦ እዚ ኣሮን መን ሓርይዎ እንተኢልና እግዚኣብሔር ባዕሉ ሰብ ኣይሓረዮን ሙሴ ኣይሓረዮን ሓወዩ ንሱ እሞ ኣሮን በቃ ይኹን ይግብኦ ኢሉ ኣይሓረዮን እግዚኣብሔር እዩ ንኣሮን ሓርይዎ ቤተሰበይ ስለ ዝኾነ ዘመደይ ስለ ዝኾነ ኢሉ ይኮነን ሙሴ ሓርይዎ እግዚኣብሔር ኣብ ምዕራፍ 28 ናይ ዘፀአት ኣብ ፍቕዲ 1 ንስኻ ከዓ ንሓውኻ ኣሮን ደቁ ድማ ምስኡ ኣሮን ከዓ ናዳብን ኣብዩን ኣልዓዛርን ኢታማርን ካህናት ክኾኑኒ ካብ ማእከል ደቂ እስራኤል ናባኻ ኣቕርቦም እግዚኣብሔር እዩ ሓርዩ ባዕሉ ኩሉ ግዜ ክንፈልጦ ሕጂ እውን ደጊምና ክንብሎ ዘለና እግዚኣብሔር እዩ ከመይ ከም ንመልኮ ከመይ ከም ንቐርቦ ከመይ ናብኡ ከም ንመፅእ ዝነግረናን ዝገብርን ዘርእየናን ንሱ ጥራይ እዩ ስለዚ እግዚኣብሔር ንኣሮን እቲ ናይ መጀመርያ ሊቀ ካህን ነይሩ ሸይምዎ እግዚኣብሔር ከዓ ኣብኡ ከሎ ከዓ ካልእ ሕጊ ሂቡ ምሽ ካህናት ዘበሉ ወዲ ተባዕታይ ክኸውን ከም ዘለዎን ካብ ኣሮን ክኾኑ ከም ዘለዎን ደቂ ኣሮን ክኾኑ ከም ዘለዎምን እግዚኣብሔር ወሲኑ እቶም ዝተረፉ ሌዋውያን ኣብቲ ቤት መቅደስ ከገልግሉ እግዚኣብሔር ፈቒዱ እዩ ከም ካህናት ገይሩ ዘቆሞም ግና ንኣሮንን ንደቁን እዩ ሊቀ ካህን መን እዩ ዝኸውን እንተኢልና ሊቀ ካህን ዝኸውን ከዓ እቲ በኹሪ ንኣብነት ኣሮን ምስ ሞተ ወይ ከዓ ኣሮን ካብ ምድሪ ምስ ተፈለየ ነቲ ናይ ኣሮን ኣገልግሎት ዝወርስ እቲ በኹሪ ወዱ እዩ ኩሉ ግዜ ከምኡ እዩ እቲ ሕጊ ነይሩ ብከምኡ ገይሩ እግዚኣብሔር ሰሪዕዎ ካብዚ ወፃኢ ክኸይድ ዝኽእል ሰብ የለን ስለዚ እቶም ሌዋውያን ኣብቲ ቤት መቅደስ የገልግሉ ኣሮንን ደቁን ከዓ ካህናትን ሊቀ ካህናትን ኮይኖም የገልግሉ ካብኦም ወፃኢ ከገልግል ዝኽእል የለን ንዝክሮ ኢና ደቂ ቆራሕ እንታይ ከም ዝረኸቦም ወይ ከዓ ንጉስ ኡዝያ እንታይ ከም ዝረኸቦ ንፈልጥ ኢና ደቂ ቆራሕ ምሽ ምድሪ ተኸፊታ እያ ውሒጣቶ ስለዚ ደጊምና ንእግዚኣብሔር
ብናይ እግዚኣብሔር መገዲ ጥራይ ኢና ናብኡ ክንቀርብ እንኽእል። ደቂ ቆራሕሲ ንሕና ኸ ኢሎም እዮም ሕቶ ሓቲቶ እንታይ ሓውኻ ስለ ዝኾነ ዲ ዓይነት እዮም ኢሎሞ ማለት እዩ። ፍርዲ እግዚኣብሔር ከዓ ርኢና ማለት እዩ። ስለዚ ኩሉ ግዜ እቶም ሊቀ ካህን ዝኸውን ደቂ ኣሮን ካብ ደቂ ኣሮን ከማን እቲ በኹሪ ንምንታይ እዩ ደኣ ንኣሮን ዝወረሶ ኣልኣዛር እዩ። ኣልኣዛር ግን በቲ ወለዶ ናይ ደቂ ኣሮን እንተሪኢናዮም ኣልኣዛር በኹሪ ኣይነበረን፣ ሳልሳይ እዩ ነይሩ። ንምንታይ እዩ ግን ኣልኣዛር ናብ ሊቀ ካህንነት መፂኡ እንተይልና ኣሮን ደቁ ናዳብን ኣብዩን ዝገበርዎ ንፈልጦ ኢና። ኣብ ቅድሚ እግዚኣብሔር ጋሻ ሓዊ ሒዞም ስለ ዝተረኸቡ እግዚኣብሔር ንክልቲኦም ቀሲፍዎም ሞይቶም፣ ኣብ ቅድሚ እግዚኣብሔር ሞይቶም። ስለዚ እቲ ኔክስት ኢን ላይን ዘሎ እቲ ቀፃሊ ዘሎ ተቐፂሉ ካብኦም ዘሎ ናዳብ በኹሪ እዩ። ኣብዩ ካልኣይ ነይሩ። ኣልኣዛር ከዓ ሳልሳይ ዝነበረ ውላድ እዩ። ግን ኣልኣዛር ሊቀ ካህን ኮይኑ ማለት እዩ። ሕጂ እውን ንእግዚኣብሔር ብናይ እግዚኣብሔር መገዲ ኢና ክንረኽቦ ንኽእል። ንሱ ብዝበለና መገዲ ናትና ኣይኮነን። መሲልዎም ኣቕሪቦም ጋሻ ሓዊ እንታይ ኣለዎ ኢሎም ካብቲ እግዚኣብሔር ዝኣዘዞም ወፃኢ እግዚኣብሔር ከዓ ኣይተቐበሎም። እግዚኣብሔር ተቆጢዑ በቲ ዝገበርዎ ሞት ከዓ ሞይቶም ዞም ሰባት እዚኣቶም ኣዝዩ ሕማቕ ነገር ይረኺብዎ። ስለዚ ክነንብብ ከለና ወይ ከዓ ንእግዚኣብሔር ክነምልኾ ከለና በቲ ናይ እግዚኣብሔር መገዲ በቲ ናይ ዝሓገገልና ሕጊ በቲ ዝነገረና መገዲ እዩ ክኸውን ዘለዎ። ክነንብብ ከለና ብዛዕባ እዚ ጉዳይ እዚ ምሽ ቀንዲ ዘቕዘፎም ጉዳይ ነቲ ሓዊ ሒዞም ክደፍሩ ዝገበሮም ፕሮባብሊ እንታይ እዩ ክኸውን ዝኽእል? ምክንያቱ ኣብቲ ታሪክ ክነንብቦ ከለና እቲ ታሪክ ከም ዝነግረና እቶም ሰባት ናብ እግዚኣብሔር ነቲ ጋሻ ሓዊ ሒዞም ክመፁ ከለው ተቐዚፎም ደድሕሪ እቲ ታሪክ እንተቐፂልና እንተንቢብና እንታይ ይብሎም እዩ? ካህናት ናባይ ክኣትዉ ከለውሲ መስተ ኣይስተዩ፣ ካህንሲ መስተ ኣይስተይ ዝብል ሕጊ ንረክብ ኢና። እግዚኣብሔር ከምኡ ብሎም እዩ። ፕሮባብሊ እዞም ሰባት እዚኣቶም ሜይቢ
ሰኺሮም ነይሮም ክኾኑ ወይ ከዓ መስተ ሰትዮም ደፊሮም ክኾኑ ኽእሉ። ግን ኤኒዌይስ ንእግዚአብሔር ኩሉ ግዜ እንቐርቦ ብናይ እግዚኣብሔር መገዲ እዩ። በቲ ንሱ ዝበለና መገዲ እዩ። እምበር ብናትና መገዲ ናብ እግዚኣብሔር ክንመጽእ ኣይከኣለን እዩ። በቲ ንሕና እንታይ ኣለዎ ኢልና ንሓስቦ መገዲ ናብ እግዚኣብሔር ምምጻእ ኣይከኣለን እዩ። ንእግዚአብሔር ብናይ እግዚኣብሔር መገዲ ኢና ንመኻዶ። ንእግዚአብሔር ብናይ እግዚኣብሔር ኣሰራርሓ ኢና ክንቀርቦ ዘለና። በቲ እግዚኣብሔር ዝበለና መገዲ ብኻልእ ክንመጽእ ኣይንኽእልን ኢና። ብናትና መገዲ ንእግዚአብሔር ክንረኽቦ ኣይከኣልን። ብናይ እግዚኣብሔር መገዲ ጥራይና ንእግዚአብሔር ክንረኽቦ ንኽእል። ንምንታይ እዩ እግዚኣብሔር ካህን ኣድልይዎ? ንምንታይ እዩ ካህናት ክገብር በሓርዩ? ወይ ከዓ ንምንታይ እዮም እግዚኣብሔር ካህናት ከም ሓደ ኣብቲ ንእስራኤላውያን ኣብ ዝሃቦም ኪዳን ካህናት ንምንታይ ኣድልዮሞ እንተኢልና ናብ እግዚኣብሔር ክቐርብ ዝኽእል ኣይነበረን። እቲ ኃጢአት ዝኽልክል ዝነበረ ነይሩ እዩ። ሕጂ ኣብ መንጎኛ ኮይኖም መታን ክሰርሑ እዩ እግዚኣብሔር ነቲ ነዚ ሕግዚ ሓጊጉሎም። እግዚኣብሔር ድማ ንሙሴ ውረድ እሞ እቶም ህዝቢ ንእግዚአብሔር ክርእዩ ከይቀርቡ ብዙሓት ከዓ ከይጠፍኡስ ኣጠንቅቕ። እቶም ናብ እግዚኣብሔር ዝቐርቡ ካህናት ድማ እግዚኣብሔር ከየጥፍኦም ርእሶም ይቐድሱ በሉ። እግዚኣብሔር ነቶም ካህናት ነፍሶም ቀዲሶም፣ እቶም ካህናት ጻድቃን ኮይኖም ኣይኮኑን፣ ኃጢአት ዘይብሎም ኮይኖም ኣይኮኑን ናብ እግዚኣብሔር ዝቐርቡ። ንኦም ሓደ መጽረይ መገዲ፣ ነፍሶም ዘጽርይሉ መገዲ፣ ካብ ኃጢአቶም ዝነጽፍሉ መገዲ ገይሩ ኣብ መንጎ እቲ ህዝብን ኣብ መንጎ እግዚኣብሔርን ኮይኖም ዘራኽቡ ክኾኑ እዩ እግዚኣብሔር ነቶም ካህናት መሪጽዎም። ምኽንያቱ ሰብ ኩሉ ካብ እግዚኣብሔር ብኃጢአት ምኽንያት ዝረሓቐ ፍጥረት ስለ ዝነበረ ወይ ከዓ ስቲል ስለ ዝኾነ ንየሱስ ክርስቶስ ዘይረኸበ ስቲል ሕጂ እውን ኣብ ኃጢአት ዝነብር ካብ እግዚኣብሔር ዝተፈለየ ፍጥረት ስለ ዝኾነ፣ ስለዚ ሰብ ኣብ መንጎ እግዚኣብሔርን ኣብ መንጎ እቶም ካህናት ኣብ መንጎ እግዚኣብሔርን ኣብ መንጎ እስራኤላውያንን ኮይኖም ከራኽቡ ኢሉ እግዚኣብሔር ዝገበሮ መገዲ እዩ። ሙሴ ከዓ ንእግዚአብሔር በሎ ንስኻ ናብ ዙርያ እቲ ኸረን ዶብ ግበር ቀድሶኻ ኢልካ ኣጠንቂቅካና ኢኻ እሞ እቶም ህዝቢ ናብ ከረን ሲና ከይድይቡ ክድይቡ ኣይከኣሉ። እግዚኣብሔር ከዓ ኪድ ውረድ እሞ ንስኻ ኣሮን ድማ ምሳኻ ደይቡ፣ እቶም ካህናት ህዝብን ግና ምእንቲ ከይጠፍኡስ ናብ እግዚኣብሔር ከይድይቡ ኢሎም ኣይጠሓሱ በሎ። ሕጂ እንታይ እዩ ዘርእየና እዚ ነገር እዚ እንተኢልና ሰብሲ ብኃጢአት ምኽንያት ካብ እግዚኣብሔር ኣዝዩ ዝተፈለየ ፍጥረት ከም ዝኾነ ወይ ከዓ ከም ዝነበረ በዚ ግዜ እዚ ክነጽንዕ ከለና ማለት እዩ። ስለዚ እግዚኣብሔር ናብኡ ክመጹ ዝኽእሉ ፍሉያት ሰባት መዲቡ ማለት እዩ።
ነዚ ነገር እዚ ነቲ ህዝቢ እቲ ምስ እግዚኣብሔር ዘራኽቡ እቲ ካልእ ክንሪኦ ንኽእል ነገር እንተሃልዩ ከዓ ንምንታይ እዩ እግዚኣብሔር ንካህናት ሰሪዑ ወይ ከዓ ካህናት ሓርዩ እንተኢልና ከዓ ብካልእ መገዲ ክነፅንዖ እንተፈቲና ከዓ ንደቂ እስራኤል እቲ እግዚኣብሔር ብሙሴ ዝነገሮም ኩሉ ሕግታት ምእንቲ ክምህርዎም ኣብ መንጎ ቅዱስን ዘይቅዱስን ኣብ መንጎ ንጹህን ርኩስን ድማ ክትፈልዩ ንስኻን ደቅኻን ናብ ድንኳን ምርኻብ ክትኣትዉ ከለኹም ምእንቲ ከይትሞቱ ወይንን ዘስክር መስተይ ኣይትስተዩ ግና እታ ደልያ ዘለኹ እንታይ እያ ተቐድም ንኣሮን እዩ ተቐድም ዝበልናያ ንስኻን ደቅኻን ናብ ድኳን ምርኻብ ክትኣትዉ ከለኹም ምእንቲ ከይትሞቱስ ወይንን ዘስክርን ኣይትስተዩ እታ ቀድም ዝበልናያ ጋሻ ሓዊ ዘቕረብሉ ምክንያት ምናልባት ስለ ዝሰተዩ ክኸውን ዝኽእል ኢልና ዝተምሃርናዮ ማለት እዩ ግን ታደልያ ዘለኹ ኩሉ ሕግታት ምእንቲ ክምህርኩምን ኣብ መንጎ ቅዱስን ዘይቅዱስን ኣብ መንጎ ንጹህን ርኩስን ድማ ክትፈልዩ ናይ ካህን ስራሕሲ ነቲ ህዝቢ ብዛዕባ እግዚኣብሔር ምምሃርን ንኽፈልጡ ምግባርን ሪስፖንሲቢሊቲ ተዋሂብዎም ነይሩ እዩ ካብቲ ሓደ እቲ ዝዓበየ ሪስፖንሲቢሊቲዮም ብዛዕባ እግዚኣብሔር ነቲ ህዝቢ ክምህሩ ወከልቲ እግዚኣብሔር ክኾኑ ኣብቲ መቕደስ ከገልግሉ ከለውሲ ወከልቲ ወይ ከዓ ነቲ ህዝቢ ከገልግልዎ ከለውስ ወከልቲ እግዚኣብሔር ኣምባሳደራት እግዚኣብሔር ባህሪ እግዚኣብሔር እንታይ ምዃኑ ዘርእዩን ዝምህሩን ብናብርኦም በካይድኦም ብዘረብኦም ንባህሪ እግዚኣብሔር ዘንፀባርቑ ክኾኑ ነቲ ህዝቢ ሲ ብዛዕባ ህላዊነት እግዚኣብሔር ከዘክርዎ ኢሉ እግዚኣብሔር ዝሰርዖ ስርዓት ወይ ከዓ ዝፈለዮም ሰባት እዮም ማለት እዩ እግዚኣብሔር ባዕሉ እዩ ሓርይዎም እዚኣ ክንርስዓ የብልናን ነቶም ካህናት እግዚኣብሔር ባዕሉ እዩ ሓርይዎም ንኣሮን ኣሮን ኣይኮነን ባዕሉ ሓርዩ ንነብሱ ወይ ከዓ ሙሴ ይኮነን ሓወይ ኢሉ ዝሓርዩ እግዚኣብሔር እዩ ነቲ ጉዳይቲ ባዕሉ ሒዙ ባዕሉ ዝሓረዮ እምበር ኣሮን ኣይኮነን ንነብሱ ዝሓርየ ማንም ንነብሱ ነገልግሎት ክሓሪ ኢሉ ዝኽእል የለን እግዚኣብሔር እዩ ዝሓሪ እግዚኣብሔር እዩ ዝመርፅ ወላ ካህን ክትከውን እንተደሊኻ እግዚኣብሔር እዩ ዝሓርየካ እምበር ንነብሱ ኣነ ካህን እየ ሎሚ ኣነ ሊቀ ካህን እየ ሎሚ ኢሉ ክሓሪ ዝኽእል ኣይነበረን እቲ ካልእ እቲ ኣገልግሎቶም እዩ እቲ ኣገልግሎቶም ኣብቲ ቤት መቕደስ
ከገልግሉ ከለው ነቶም ዝተምሃርናዮም ንኣብነት ካብቲ ዘገልግሉሉ ዝነበሩ ነቶም ዝተምሃርናዮም ዓይነት መስዋዕትታት ዘቕርቡ ቶም ካህናት እዮም ነይሮም። ቶም መስዋዕቲ ብልዒ፣ ቶም መስዋዕቲ ምስጋና፣ መስዋዕቲ ሓጢኣት ዝበልናዮ ቶም 5 መስዋዕትታት ዝረኣናየ ንዖም ከቕርቡ ዝኽእሉ ንሳቶም ጥራይ እዮም ነይሮም። ብሓፂሩ ኣብቲ ቤት መቕደስ ከገልግል መሰል ዝነበሩ እቲ ካህን ጥራይ እዩ። ነቲ ዝበርህ ጧፍ ነቲ ምርኣይ ናይ እቲ ባኒ ወይ እቲ ሕምባሻ ወይ እቲ ሕብስቲ ምድላው ምዕጣን ዝምልከቶም ቶም ካህናት እዮም። ነቲ ህዝቢ ምብራኽ ከማን ክባርኹ ከለዉ ከማንሲ ዝባርኹ ስቶም ካህናት እዮም። እግዚኣብሔር ክባርኾም ከሎ ነቲ በረኸት እግዚኣብሔር ዘመሓላልፉ ዝነበሩ ወይ ከዓ ከምዚ ኢልኩም ባርኽዎም ዝተባሃሉስ ቶም ካህናት እዮም ነይሮም። ማንም ተሲኡ ነቲ ህዝቢ ክባርኽ ዝኽእል ኣይነበረን ማለት እዩ። ንኣሮንን ንደቁን ከምዚ ኢልካ ተዛረቦም፣ ንደቂ እግዚኣብሔር ከምዚ ኢልኩም ባርኽዎ። እግዚኣብሔር ይባርኽካን ይሓሉኻን፣ እግዚኣብሔር ገፁ የብርሃልካ ጸጋ ከዓ ይሃብካ፣ እግዚኣብሔር ገፁ ይምለሰልካ ሰላም ድማ ይሃብካ። ከምዚ ገይሮም ንስመይ ኣብ ደቂ እስራኤል የንብሩ፣ ኣነ ከዓ ክባርኾም እዩ። ነዛ ተግባር እዚኣስ ካልእ ክገብራ ኣይክእልን። ነዚ ኦርደርሊ በዚ ኣገባብ እዚ ክገብራ ዝኽእል ካልእ የለን። ነቲ ህዝቢ ክባርኽ ዝኽእል ካብ ኣሮንን ካብ ደቁን። ስለዚ እግዚኣብሔር ሲ ንኩሉ ነገር ዝሰርዕ ምክንያት ዘለዎ ኣምላኽ እዩ። ክንቅፅል ኢና ብዛዕባ እዚ ነገር እዚ ምስ ኢየሱስ ክርስቶስ ዘለዎ ምትሓሓዙን ክንርኢ ኢና። ግና ሎሚ ክንርድኦ ደልዩ ዘለኹ ትምህርቲ እንታይ እዩ? ንእግዚኣብሔር ብናትና መገዲ ናብ እግዚኣብሔር ክንበፅሕ ኣይከኣልን። በቲ እግዚኣብሔር ዝሓገጎን ዝበሎን መገዲ ጥራይ ኢና ናብ እግዚኣብሔር ክንመፅእ እንኽእል። ኩሉ ካይዳናስ በቲ ናቱ ዝበለና በቲ ንሱ ዝኣዘዘና በቱ ዝሰርዓልና መገዲ ወይ ከዓ በቲ ንሱ ዘርኣየና መገዲ ወይ በዚ ኢሉ ዝኣዘዞ መገዲ ብጀካ ኢየሱስ ንኣምላኽ ክረኽቦ ዝኽእል ብጀካ ብክርስቶስ ብኻልእ ክንረኽቦ ኣይትኽእሉን ኢኹም እንተኢሉና ብኻልእ ብማንም ክንረኽቦ ኣይንኽእልን ኢና። ካልእ ኩሉ መገዲ እንታይ እዩ ማለት እዩ? ሓሶት እዩ ማለት እዩ። ካልእ ኩሉ መገዲ ጌጋ እዩ። ኩሉ መገዲ ናብ ሮም ይመርሕ ዝበሃል ኣበሃል ኣሎ። ኣብ ክርስትና መፂና ግና ከምኡ ኣይንብልን ኢና። ኩሉ መገዲ ናብ ኣምላኽ ኣይመርሕን እዩ። ሓንቲ መገዲ ጥራይ እያ። ኩሉ ግዜ ክንዝክሮ ዘለና እቲ ሓጋጊ ሕጊ ንሕና እግዚኣብሔር ጥራይ እዩ። ንሕና ተግበርቲ ኢና። ንሕና ተኣዘዝቲ ኢና እምበር ኣዘዝቲ ይኮና። ንሕና ሰማዕቲ ኢና እምበር ንሕና ተሰማዕቲ ይኮናን።
ሓደ ንጉስ ኣለና ኢየሱስ ክርስቶስ ሓደ ዝሕግግ ኣለና ኢየሱስ ክርስቶስ ኢየሱስ ክርስቶስ ከምዚ ክበሃል ሰሚዕኹም ኣለኹም እዩ ኣነ ግና እንዳበለ ዛረቦም ኣሎ ከም ዝብለኩም ኣለኹ ኣነ ግና እብሎም ከም ኢየሱስ ገይሩ ኣነ ዝበለ የለን ከም ኢየሱስ ክርስቶስ ገይሩ ኣነ ዝበለ የለን ከም ኢየሱስ ክርስቶስ ደፊሩ ኣነ ዝበለ የለን ኣነ ከም ዝብለኩም ኣለኹ ዝበለ የለን ኩሎም እንተሪኢኹሞም እግዚኣብሔር ወይ ኣላህ ወይ ከምቲ ኢሎም እዮም ብዛዕባ ካሊእ እዮም ዝዛረቡ ኢየሱስ ክርስቶስ ግን ብዛዕባ ነብሱ እዩ ተዛሪቡ ኣነ እንዳበለ እዩ ተዛሪቡ ኣነ ስለዚ እግዚኣብሔር ይባርኽኩም ንእግዚኣብሔር ብናይ እግዚኣብሔር መገዲ ንእግዚኣብሔር እንታይ ኣለዎ ኢልና ንዕኡ ዝመስል ነገራት ክንገብር ኣይግባእን እዩ ኣይንኽእልን ኢና ኣይግባእን እዩ ከዓ ስለዚ እግዚኣብሔር ይባርኽኩም ትምህርትና እናቐፀልና ብዛዕባ እዚ ነገር እዚ ከዓ ኔክስት ከዓ እናግፋሕናዮ ክንከይድ ኢና እግዚኣብሔር ይባርኽኩም ናይ ሎሚ ናይ ትምህርቲ መደብና ኣብዚ ወዲእና ኣለና ሰሙንኩም ዝተባረኸ ይኹን ግዜኹም ዝተባረኸ ይኹን ኣብ ሂወትኩም ኣምላኽ ይኽበር ብኢየሱስ ክርስቶስ ስም ተባረኹ ኣሜን ትምህርትና ወዲእና ኢና